ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ቭላድሚር ፑቲን ራሽያዊ ፕሬዚደንት ብዛዕባ ኣፍሪቃውያን ዝተዛረቦ ነገር ኢና ክንርኢ። መቸም ቭላድሚር ፑቲን ብኣፍሪቃውያን ዝፈትዎን ዝጸልዎን ብክልቲኡ ወገን ከም ዘሎ ከም ርዱእ ጌርና ንውሰዶ። ነዚ ቪድዮ ኣብ ዝገብረሉ ዘለኹ ግዜ ድማ ራሽያ ኣብ ዩክሬን ትገብሮ ዘላ ወራር ኣብ ግምት ብምእታው ዝተመቓቐለ ርእይቶ፣ በቲ ሓደ ምዕራባዊ ዓለም ክዘርኦ ዝጸንሐ ሕማቕ ተግባራት ንፑቲን ስለ ዘቖጥዖ ዝገበሮ ስጉምቲ እዩ ክበሃል ከሎ፣ በቲ ሓደ ድማ ናጻ ዝኾነት ሉዓላውነት ዘለዋ ሃገር ደፊርካ ምውራር ድማ ክኹነንን ክጽየንን ዝግብኦ ተግባር ምዃኑ ኣሚኑ ካልእ ሰብ ድማ ንዑ ክኹንን ይውዕል ኣሎ ማለት እዩ። ኣብዚ ቀረባ ግዜ ቭላድሚር ፑቲን ብዛዕባ ኣፍሪቃውያንን ኣፍሪቃውያን ጉዳይ ናይ ኤውሮጳ ገዲፍኩም ልቦና እንተለኩም ኣብ ጉዳይኩም ግበሩ ኢሉ ተዛሪቡ ዝበሃል ኣዘራርባ ኣሎ። እምበኣር ካብኣ ውፅእ ኢልና ቅድሚ ሕጂ ከምዚ ሕጂ ዘይኮነ ከሎ ቭላድሚር ፑቲን ብዛዕባ ኣፍሪቃውያን ዝተዛረቦ ክንርኢ ኢና። ክሳብ መወዳእታ ተኸታተልዋ፣ ኣመና ኣገዳሲ ዛዕባ ስለ ዝኾነት። So እንታይ ኢሉ ቭላድሚር ፑቲን? መጀመርያ ቭላድሚር ፑቲን ብዛዕባ ኣፍሪቃውያን እንታይ ኢሉ? ኣፍሪቃውያን ብፍላይ ድማ ኣፍሪቃውያን መራሕቲ፣ ኣፍሪቃውያን ሃብታማት ብምባል እዩ መቒልዎ። ኣፍሪቃውያን መራሕቲ ኢሉ ኣብቲ ንሳቶም ዝመርሕዎን ዘመሓድርዎን ዝሃንጽዎን ዘሎ ሃገር እምነት የብሎምን ኢሉ። ስለዚ ኣብቲ ሃገሮም እምነት ስለ ዘይብሎም፣ ኣብቲ ንሳቶም ዝሃንጽዎ ዘለዉ እምነት ስለ ዘይብሎም፣ እንተሓሚሞም ኣብ ኤውሮጳ ከይዶም እዮም ዝሕከሙ ኢሉ። ስለዚ ሕማም እንተተሰሚዕዎም ንፈረንሳ ወይ ናብ ካልእ ወይ ናብ ጀርመን ከይዶም ይሕከሙ ወይ ናብ ጥልያን ከይዶም ይሕከሙ ኢሉ። ገንዘቦም ኣብ ናይ ስዊስ ኣካውንት ኣብ ሃገር ስዊዘርላንድ ገንዘቦም ኣብቲ ዓዶም ስለ ዘይተኣማመኑ ገንዘቦም ወርቆምን ኣብ ናይ ኤውሮጳ ወይ ድማ ኣብ ናይ በዓል ስዊዘርላንድ ባንክታት የቐምጥዎ ኢሉ። ገዛውቲ ኣብ ጀርመንን ኣብ ካልእ ሃገራት ናይ ኤውሮጳን ወይ ኣብ ዱባይ ከይዶም ክገዝኡ ይረኣዩ ኢሉ። ደቆም፣ ደቂ እቶም ፖለቲከኛታት መብዛሕትኦም ኣብ ኤውሮጳ ይመሃሩ፣ ዜግነታት ናይተን ሃገራት ኣብ ኤውሮጳን ኣሜሪካን ኣብ ካልኦት ምዕቡላት ሃገራትን ይመሃሩ፣ ዜግነት ናይቲ ሃገር ድማ ይሕዙ። ወለዶም ንዘመሓድርዎ ሃገር እውን ኣብኣ ክቕመጡ ኣይደልዩን እዮም ይብል ማለት እዩ። ክዛወሩ ከለዉ ድማ ኩሉ ግዜ ኣሜሪካ፣ ካናዳ፣ ኤውሮጳ እምበር ኣብቲ ሃገሮም እውን ክዛወሩ ኣይመርጹን እዮም ብምባል ኣስደማሚ ሓቂ ይዛረብ። ብኻልኣይ ወገን ድማ ኣፍሪቃዊ ቢዝነስ ገይሩ እንተሃብቲሙ እንታይ ይገብርከ ይብለና? ተቐላጢፉ ገንዘቡ ካብ ኣፍሪቃ ወጻኢ ክወስዶ ይጅምር። ናብ ስዊስ፣ ናብ ዱባይ፣ ናብ ካልኦት ሃገራት ኣካውንት ብምኽፋት ገንዘቡ ኣብኡ ከቐምጦ ይጅምር። ልክዕ ከምቶም ፖለቲከኛታት ክሕከም ናብ ሃገረ ኤውሮጳ ክኸይድ ከሎ፣ ክዛወር ድማ ናብ ካናዳ፣ ናብ ኣሜሪካ፣ ናብ ካልእ ሃገራት ዓለምን ይኸይድ። ገዛውቲ ኣብ ጀርመን፣ ኣብ ዱባይ ክገዝእ ይፍትን። መብዛሕትኡ ህይወቱ ድማ ካብ ኣፍሪቃ ወጻኢ ከሕልፎ ይመርጽ። ክልቲኦም መዓስ እዮም ናብ ኣፍሪቃ ዝምለሱ ኢሉ፣ ምስ ሞቱ ሬስኦም ንክቕበር ናብ ኣፍሪቃ ይምለስ ኢሉ። ስለዚ ኣፍሪቃ መቓብር እያ፣ መቓብር ድማ ከምዕብል ኣይክእልን እዩ ይብል ማለት እዩ። ቀጺሉ እንታይ ይብል? ኣፍሪቃውያን ጸላእቲ ነብሶም፣ ኣብ ነብሶም ዘይተኣማመኑ፣ ንጸዓዱ ድማ ከም ኣምላኽ ዘምልኹ እዮም ይብል። እዚ ድማ ኣብ ጸዓዱ ክመጹ ከለዉ ዝገብርዎ ንሓድሕዶም ኣዝዮም ዝጻልኡ ብምዃኖም ኩሉ ነገር ብመንገዲ ጻዕዳ ክፍትሓሎምን ክግበረሎምን ዝደልዩ እዮም ይብል። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. This is really shocking. ብሓቂ ዘሕዝን ክፋል እዩ። ኦኬ፣ ቭላድሚር ፑቲን ድዩ ኢልዎ፣ ካልእ ድዩ ኢልዎ፣ ብዛዕባኻ ካልእ ሰብ ከምዚ ክዛረብ ከሎ ብጣዕሚ እዩ ዝሕርቐካ፣ ውልዕ እዩ እውን ዘብለካ። መን ኮይኑ እዩ፣ እንታዋይ ኮይኑ እዩ ክትብል ትደናደን። በቲ ካልኣይ ወገኑ ክትሪኦ ከለኻ ድማ ሓቂ እዩ። ካብዚ ዝበሎሲ መብዛሕትኡ ሓቂ እዩ። ኩሉ ሓቂ እንተዘይበልና መብዛሕትኡ ሓቂ እዩ። ኣፍሪቃውያን መራሕቲ ዝኽተልዎ፣ ኣፍሪቃውያን ሃብታማት ዝኽተልዎ፣ ኣፍሪቃውያን ሃብታማትን ምሁራትን ዝኽተልዎ መንገዲ እዩ ክገልጸልና ጸኒሑ። መብዛሕትኡ ግዜ ናይ ኣፍሪቃዊ ነገር እንተሪኢኻ፣ ዋላ ኣነ ክውስኸላ ዝኽእል፣ ዋላ እቲ ኣፍሪቃዊ ድዩ ዋላ እቲ ጸሊም ኣብ ምዕቡል ዓለም ዝነብር ዘርእዮ ባህሪ እውን እንተሪኢኻ ከምኡ እዩ። መብዛሕትኡ እኮ ኣይንብልና፣ ብዙሓት ኣፍሪቃውያን ኣትለትስ፣ ጎየይቲ፣ ስፖርተኛታት፣ ኣክተራት፣ ደረፍቲ፣ ኩላቶም እንታይ የንጸባርቑ ኣብ መብዛሕትኡ ግዜ እንድሕር ኢልካዮም፣ ምስ ሃብተሙ ክንዲ ገለ ካቴና፣ ወርቂ፣ ዳይመንድ፣ ብላ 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 ብላ፣ ከምኡ ዝኸበረ መኪና፣ ብዙሕ ሓደ ሓሙሽተ ሽዱሽተ መኪና ኣሎ። ዘብለጭልጭ ክዳን፣ ገለመለ፣ ኩሉ ነገር ደጋዊ ነገር እዩ። ውሑዳት ኣፍሪቃውያን እዮም ሃብታማትን ውሩያትን ናብ ኣፍሪቃ ከይዶም እውን ንህዝቢ ኣፍሪቃ ክሕግዙ ዝሓስቡን ዝብገሱ የለውን ይብል የለኹን። ብዙሓት ሰለብሪቲ ናትና ናይ ጸለምቲ ናይ ኣፍሪቃውያን፣ ኣፍሪቃውያን ጥራሕ ዘይኮነስ ዋላ ኣፍሪቃዊ መበቆል ዘለዎም ኣሜሪካውያን፣ ኣፍሪካን ኣሜሪካንስ እዮም ዝበሃሉ። እቶም ጸለምቲ ኣሜሪካውያን ሲ ኣፍሪካን ኣሜሪካንስ እዮም ዝበሃሉ። ኣብ ኣፍሪቃ ከይዶም ዝገብርዎ ግን ኣዝዩ ውሑድ እዩ። ዋላ ኣብቲ ኣሜሪካ እውን። So እንታይ ንምባል እዩ? ኣፍሪቃዊ ብፍጹም ነቲ ጸገም ናይ ኣፍሪቃ ንኽፈትሕ ተበግሶታት ዝወስዶ ኣዝዩ ድኹም ምዃኑ፣ ኣብ ነብሱ ዘይተኣማመን ምዃኑ። ንመለስ ናብቶም ናይ ኣፍሪቃ ፖለቲከኛታት። ነታ ዘመሓድርዋ ዘለዉ ሃገር፣ እቲ ዝሰርሕዎ ዘለዉ ሆስፒታላት፣ እቲ ዝሰርሕዎ ዘለዉ ባንክታትን ኢንቨስትመንታትን ኣየተኣማምኖም እዩ። እቲ ፖለቲካዊ ሲስተም ዝነጥቅዎ ዘለዉ ስለ ዘየተኣማምኖም፣ ንደቆም ንደገ ብምስዳድ ኣብ ደገ ክመሃሩ፣ ኣብ ደገ ክነብሩ፣ ኣብ ደገ ቦታ ንክሕዙ እዮም ዝገብርዎም። እዚ ድማ ንሳቶም ዘይተኣማመኑሉ፣ እቶም ዘመሓድሩኻ ዘለዉ ዘይተኣማመኑሉን ዘይነበሩሉን፣ እቲ ካልእ መንእሰይ ከመይ ኢሉ ክነብር? ሕራይ እስከ ኣፍሪቃ ኣበይ ትፈልጣ? ንኣፍሪቃ ምሉእ ኣይትዛረብ ክትብሉኒ ኢኹም። ሓቅኹም። ኣፍሪቃ 54 ሃገራት ዘለዋ ኮንቲነንት እያ። ንኹላ ብሓንቲ ቢት፣ ብሓንቲ ቃል ጠቂንካ ክትዛረበሎም ጌጋ እዩ ወይ ድማ ጀነራላይዜሽን ክኸውን ይኽእል እዩ። ካብ ሓቂ እኳ ዝረሓቐ ኣይኮነን። ዝበዝሓ ኣፍሪቃውያን ተመሳሳሊ ህይወት ስለ ዘለወን። ምልስ ኢልና ናብ ዓድና ዘይንኸይድ፣ ናብ ኤርትራ። መብዛሕትኡ ኤርትራዊ ጥዑይ መንእሰይ፣ ዝተማህረ፣ ኣድማዒ፣ ክኢላ፣ ታለንት ዝነበሮ ኩሉ ኣበይ ቦታ ኣሎ እንተኢልና፣ ካብ ኤርትራ ወጻኢ ተሰዲዱ ይነብር ኣሎ። ንኽንደይ ግዜ እንድሕር ኢልና፣ እቶም ቀደም ዝተሰደዱ እንተጠሚትና፣ ንዘበናት ንደገ ብምጽናሕ፣ እቲ እንኮ ንዓዲ ዝምለሱሉ መይቶም ሬስኦም እዩ ዝምለስ። እቲ ሬሳ ንኽትመልስ እውን ክንደይ ጋዶ ከም ዘሎ ንፈልጦ ኢና ናይ ኤርትራ ጉዳይ። ብኻልእ ኣዘራርባ፣ ቅድሚ ክንደይ ዓመታት ዘጋጠመኒ ክስተት እዩ እዚ። 2010 ኣቢለ ድየ ገለ ምስ ሓደ መማህርተይ ኣብ ዩኒቨርሲቲ ዝነበረ ንቻት ንገብር ነርና ሲ፣ ኤርትራ ዲኻ፣ ምዕቡል እዩ ነይሩ ቀደም። So፣ ኤርትራ ዲኻ ዘለኻ ክሳብ ሕጂ ገለ ኢለዮ ሲ፣ እወ ኣብ ኤርትራ ኣለና። እሞ ከመይ ኣሎ? ብዙሕ መንእሰይ ዘሎ ገለ ኢለዮ። ኣብቲ ግዜ እቲ ብዙሓት ናብ ኤውሮጳ መጺና ነርና፣ ግን ግር ይብለኒ ነይሩ፣ ሰብ ዶ ተሪፉ ንምዃኑ ኢለ ይሓስብ ነይረ። ኣብ 2009 ገለታት ኣቢሉ እዩ። ኣለና ኣብዚ ደኣ ርእሲ ዘይብልናን እግሪ ዘይብልናን ተሪፍና ኣለና። ኣብዚ ተሪፍና ዘለና ወይ እግሪ ዘይብሉ እዩ ወይ ርእሲ ዘይብሉ እዩ ብምባል ኣስደማሚ ዘረባ ኣስሚዕኒ ማለት እዩ። እንታይ ማለት እዩ? እቲ ኣብዚ ዘሎ ሰብ ርእሲ እንተለዎ እግሪ ስለ ዘይብሉ እዩ ተሪፉ ዘሎ፣ እግሪ እንተለዎ ኸዓ ርእሲ ስለ ዘይብሉ እዩ ተሪፉ። ብኻልእ ኣዘራርባ ኩሉ ተሰዲዱ እዩ ንኸስምዕ ኢሉ ዝተጠቀመላ ኣስደማሚ ዘረባ እያ ነይራ። ኩሉ እቲ ክገብር ዝኽእል ነታ ሃገር ዘድልያ ዝነበረ ሃጊጉ ወፂኡ ይወፅእ ኣሎ። ስቲል እቲ ሓድሽ፣ እቶም ናይ ቀደም ከየድኩም እዮም ክትብል ትኽእል ኢኻ። እቲ ሓድሽ ወለዶ እውን ይስዕብ ኣሎ። መንእሰይ ዘይብላ፣ ኣፍራዪ ዜጋ ዘይብላ ሃገር ክትምዕብል እያ ኢልካ ምጽባይ ድማ ሕልሚ ጥራይ እዩ። ስለዚ እንታይ ማለት እዩ? እቲ ወፂኡ ዘለኸ ተማሂሩ፣ ሰልጢኑ፣ ላዕሊ ከይዱ ኣሎ ክንብል ንኽእል ኢና። ንዓዱ ተመሊሱ ክሳብ ዘይሰርሐ ግን እንታይ ውፅኢት ከምፅእ ይኽእል ነታ ዓዲ? እቲ እንኮ ክንገብረላ ንኽእል እቲ ገንዘብ ንሕውሎ እዩ። እሱ ክቕይራ ከም ዘይክእል ከዓ ድሮ ርኢና ኣለና። ብኻልእ ኣዘራርባ፣ ኣፍሪቃዊ ዋላ እቶም ደሓን ዝመስል ሰላም ዘለዎም ንብሎም እውን መብዛሕትኡ ግዜ ካብ ዓዶም ክሃድሙ፣ ካብ ዓዶም ርሒቆም ክነብሩ፣ ካብ ዓዶም ንኽወፁ ሃርገፍገፍ ክብሉ ኢኻ ትርኢ። ጎረቤትና ኢትዮጵያ ሓውሲ ሰላም ነይርዋ፣ ምዕብልቲ እያ ክትብላ ትኽእል ኢኻ። ከምኡ እውን ሱዳናውያን። ኦኬ፣ ሱዳናውያን ብምሉኦም ንክስደዱ ኣይብገሱን እዮም ንሪኦም ነርና። ግን ስቲል እቶም ዕድል ዘለዎም ንሳቶም እውን ክወፁ እዮም ዝደልዩ። ኣብ ካልእ ቦታ ዜግነት ክሕዙ እዮም ዝደልዩ። እቲ ዓዶም ስለ ዘይተኣማመኑ። እዚ ኸዓ እቲ ፖለቲካዊ መስርሕ ናይ ዓድና ናይ ኣፍሪቃ ስለ ዘየተኣማምን ኩሉ ካብ ኣፍሪቃ ወፃኢ ቦታን ዘተኣማምን ባይታን ክህልዎ ይደሊ። እዚ ኸዓ እቲ ንሕና ክንሃንፆ ንደሊ ዘለና ኣፍሪቃዊ ሃገር ወይ ኣህጉር ጌና ነቶም ኣፍሪቃውያን እውን ዘተኣማምን ዘይምዃኑ እዩ። እቲ ዘሕፍር ክፋሉ ድማ ኩሉ እቲ ነገራትና ብመንገዲ ጸዓዱ ጥራይ ክንረኽቦ ምፍታንና፣ ንሕና ኣብ ነብስና ዘይንተኣማመን፣ ኣብ ክእለታትና ዘይንተኣማመን፣ ኣብ ክኢላታትና እውን ዘይንተኣማመን ምዃንና እዩ። መብዛሕትኡ ሓበሻ ካልእ ሓበሻ ብክእለት ክሕግዞ እንድሕር ደልዩ እውን ይጠራጠር እዩ። ጻዕዳን ሓበሻን እንተለዎ ብዙሕ ግዜ ንጸዓዱ ንመርጸሉ ኩነታት ኣሎ። ኣፍሪቃዊ ወይ ጸሊምን ጻዕዳን ተጸኒሖምና ንጻዕዳ ንመርጸሉ ብዙሕ ኩነታት ኣሎ። ኣብዚ እዩ ድማ ዘሎ እቲ ጸገም። ካልእ ኩሉ ግዜ ኣፍሪቃውያን ፖለቲከኛታትን፣ ኩሉ ግዜ ኣይብልን እየ፣ ጌጋ እዩ። መብዛሕትኡ ግዜ ኣፍሪቃውያን ፖለቲከኛታትን ኣመሓደርቲ እንታይ ይደልዩ? ናይ ጸዓዱ ሓገዝ፣ ጸዓዱ ኤውሮጳውያን ኣሜሪካውያን ገንዘብ ክብዎም፣ ኢንቨስት ክገብሩሎም ገለ መለጠ። እቲ ዝቐለለ ክገብርዎ ዝኽእሉ ዝነበሩ ግን ነቲ ጸሊም ኣፍሪቃዊ ኣብ ምዕቡል ዓለም ዝነብር ዘሎ ንዕኡ እሚኖም እንተዝእምንዎ ጥራይ ንሱ ኢንቨስት ክገብሮ ዝኽእል ብክእለቱን ብገንዘቡን ምኣኸላ ነይሩ ንኣፍሪካ። ብዙሓት ክኢላታት ኣብ ዝገበርዎ መጽናዕቲ ንኣፍሪካ ኣፍሪቃዊ ዜጋ ኣብ ደገ ዘሎ ምኣኸላ ነይሩ። እቲ ሓገዝ ካብ ኣሜሪካን ካብ ኤውሮጳን ቆርባዕባዕ ኢላ ትረኽቦ ባዕላቶም ክገብርዎ ምኻሉ። እቲ ጸገም ግን ኣብቲ ዜጋ ኣፍሪቃዊ እውን ስለ ዘይኣምኑ ጻዕዳ ክፈትሓሎም ጥራይ ስለ ዝደልዩ። እዚ እዩ ድማ እቲ ዘሕዝን። ኦኬ፣ ሕጂ ነቶም ኒው ዘለዉ መራሕቲ ጥራይ ክትጸርፍ ኣይትውዓል ክትብሉ ትኽእሉ እዮም። ሓቅኹም ኢኹም። ንዕኦም ምጽራፍን ምድኻምን ኩልና ንገብሮ ኣፍሪቃውያን ኣብኡ ንፉዓት ኢና። እንታይ ክንገብር ንኽእል ንሕና? ኣነ እንታይ ክገብር ክእል? ንስኻ ንስኺ እንታይ ክትገብሩ ትኽእሉ? ኣብኡ ኣተኲርና እንተተዛረብና ይሓይሽ መስለኒ። እንታይ ንስኸ? መጀመርያ ንስኻ ንኣፍሪቃ እንታይ ሒዝካላ ኣለኻ ወይ እንታይ ተበርክተላ ኣለኻ? እንታይ ከተበርክተላ ኢኻ ትሓስብ? ንኣብነት ናብ ኤርትራ ንመለስ። ከም ኤርትራዊ ንስኻ ንኤርትራ እንታይ ከተበርክተላ ትኽእል? ኣብ ምዕቡል ዓለም እንተለኻ፣ ኣብ ኤውሮጳ ኣሜሪካ እንተለኻ እንታይ ትገብር ኣለኻ? ኣብ ምንታይ ኩነታት ኣለኻ? ጽባሕ ንግሆ ነታ ኣፍሪቃ ነታ ሃገርና ክንኮነላ ንኽእል። ንሃገረይሲ ኣነ እንታይ ክገብረላ ይኽእል? እንታይ ክትገብረለይ ትኽእል ገዲፍና፣ ጆን ኤፍ ኬኔዲ ዝበሎ እዩ። እንታይ ክገብረለይ ገዲፍና እንታይ ክገብረላ ይኽእል? ንህዝበይ እንታይ ክገብረሉ ይኽእል ዝብል ኣተሓሳስባ ይሃልወና። ስለዚ ዕድል ናይ ትምህርቲ እንተለና ንመሃር፣ ብክእለትና ክንሕግዛ፣ ገንዘብ ንሓዝ፣ ኢኮኖሚ ናትና ንዕቢ፣ ብኢንቨስትመንት ናትና ክንረድኣ፣ ዕድላት ንኽንፈጥር፣ ስራሕ ንኽንፈጥር፣ ኢንዱስትሪ ንኽንተክል ገንዘብን ክእለትን ከድልየና እዩ። ስለዚ ሎሚ በቲ ዘሎ ኩነታት ዓጀውጀው እናበልና እናተዛረብና ዋላ ሓንቲ ዘይሓዝና እንተለና ዓድና ከይድና ጽባሕ ንግሆ ጸገም ኢና ክንኮና። ኣነ ከምኡ እየ ዝብል። ኣብዚ ምዕቡል ዓለም ሙሉእ ጸጋታት ናይ ምዕቡል ዓለም ተጠቂሙ ነታ ዓዱ ሓደ ነገር ዝጠቕማ ነገር ክቕርበላ ዘይከኣለ ሰብ ጽባሕ ንግሆ ዓዲ ከይዱ እውን ጸገም እዩ ከምጽኣላ ዝኽእል። ስለዚ ኣነን ንስኻትኩምን ኣብዚኣ ዘለናያ ብሓላፍነት ንንበር። ጽባሕ ንግሆ ንዓደይ እንተኸይደ ዓድና ሰላም ምስ ኮነ ምስ ከድኩ እንታይ እየ ክገብር? እንታይ ዓይነት ትካል እየ ክሃንጽ? ቤት ትምህርቲ ድየ ክተክል? ካምፓኒ ድየ ክምስርት? ማሽናት ድየ ክእቱ? ሕርሻ ድየ ከስፋሕፍሕ? እንታይ እየ ክገብር ዘለቲ? ኣብ ባሕሪ ዕደና ድየ ክፈጥር? ሆቴላት ድየ ክሰርሕ? ኩልና ክንሓስበሉን ፕላን ክንገብረሉን ዘለና እዩ። ምኽንያቱ ሰላም ክመጽእ ኣብ ዓድና ኢልና ንኣምን እንተኾይንና፣ ናብ ኣምላኽ፣ ኣምላኽ ሰላም ክገብረልና ሓደ መዓልቲ ኢልና ንኣምን እንተኾይንና፣ እሞ ንዳሎ። ንዓድና ከይድና ንዓድና ክኾና ዝኽእል እዩ ዝበልናዮ ንዳሎ። እቲ ምድላው ከዓ ብኣፍካ ዘይኮነ ብተግባር ኣብ ህይወትካ ተምሃር። እንታይ ዓይነት ትምህርቲ የድልያ? እንታይ ክእለት የድልያ? ኣነስ እንታይ ክእለት ኣለኒ ንዓደይ ከገልግለሉ ዝኽእል ንበል ኩልና። ኣነ ኣብ ከምኡ ኢለ እየ ዝሓልም ኩሉ ግዜ። ክሃንጾ ዝኽእል ቤት ትምህርቲ፣ ክሃንጾ ዝኽእል ሆቴላት፣ ክሃንጾ ዝኽእል ካልእ ዕድላት፣ መንእሰያትና ክመሃሩሉን ክዓብዩሉን ክሰርሑሉን ከፍርዩሉን ዝኽእሉ ነገራት፣ እሱ እዩ ሕልሚ ናተይ። ሓደ መዓልቲ ኣፍሪቃ፣ ኣፍሪቃ ክንብል እኳ ከቢድ እንድዩ። እታ ዓድና፣ እታ ንእሽተይ ሃገርና ኤርትራ ሰላም እንድሕር ኮይና፣ ፍትሓዊ መንግስቲ እንተመፅዩ ክመፅእ እዩ። ንክመፅእ እውን ክንፅዕር ኣለና፣ ከነበርክት ኣለና፣ እጃምናን ኢድና ክንሕውስ ኣለና። ብሓደ ክንሰርሕ ክንክእል ኣለና። ንዕኡ እውን ይኣምነሉን ይድግፎን እየ። ዝያዳ ግን ኣብቲ ናይ ክኸውን ኣለዎ ጥራይ ዘይኮነስ ኣነ እንታይ ክገብረላ ይኽእል፣ ኣብ ነብስና ንመርኮስ። ኣነ ንዓደይ እንታይ ክገብረላ ይኽእል ዝብል ኣተሓሳስባ መዓልታዊ ክንሓስበሉ ኣለና። ብሓቂ ብሕብረተሰብናን ብዓድናን ንሓስብ ተኾንና፣ ጸዓዱ ፑቲንን ክንዕቁና ሓቆም እዮም። በቲ ሓደ የሰብ ኣይነዓቕን እንዲ፣ ግን ሓቆም እዮም። ኩሉ ግዜ ኣብኦም ተጸጊዕና ንኸይድ ተሪኦምና፣ ጽግዕተኛ እንድሕር ኮይንካ ሰብ የናሽወካ ይንዕቀካ። በቲ ኮይኑ በቲ ግን ኣነ ንዓደይ እንታይ ክገብረላ ይኽእል፣ እንታይ ክቕርበላ ይኽእል፣ ብኸመይ ክረድኣ ይኽእል? ኦኬ፣ ይርዳኒ እዩ። ኣብዚ ሕጂ ከይደ ክገብር እየ ዝብል ምናልባት ምስቲ ጨፍላቂ ስርዓት ዝሰርሕ ጥራይ ክኸውን ዝኽእል። ምኽንያቱ መንእሰይ ኣብ ገዝኡ ክነብረሉ ዘይክእል፣ ንዝሓለፈ 25 ዓመት መንእሰይ ኣገልግሎት ኢሉ ምስ ከደ ኣብ በረኻ እዩ ዝነብር ዘሎ። ስለዚ ህይወት የብሉን። ኣብ ህይወት ዘይብሉ እንታይ ክትገብር ትኽእል ክንብል ኣይንኽእል ኢና። ኣገልጋሊ ናይ ሓደ ስርዓት ክትከውን ከዓ ፍትሒ ኣይኮነን። እዚ ኣምላኽ ንኸምኡ ኢሉ ይፈጠረና። ናፃ ኮይና ንክንነብር ይፈጢሩና። ስለዚ ንፅባሕ ንግሆ ዓዲ ምስ ወግሐ፣ ኩሉ ሰላም ምስ ኮነ፣ ፍትሒ ምስ ነገሰ፣ ፍትሓዊ ንዓና ዝጠቕመና መንግስቲ ምስ ተኸልና፣ ንፀዓዱ ከይድና ዲና ክንልምን፣ ሓግዙና ዲና ክንብል፣ ወይስ ነፍሲ ወከፍና ነታ ዓድና፣ ነፍሲ ወከፍና ኣብቲ ንሕና ዝዓበናሉን ከባቢናን ትካላት ብምግባር ንህዝብና ክንረድእ፣ ቤት ትምህርታትና ክንሃንፅ፣ ሕክምናታትና ክንሃንፅ፣ ኣብ ሓካይምን ክኢላታትን ጠበቓታትን ዶኳትርን ኮይና ዓድና ክንሃንፅ። እዚ እዩ እቲ ዓድና ካባና፣ ሕብረተሰብና ካባና ዝፅበዮ። ንሕና ድማ ብግልና ሓላፍነት ወሲድና ተጠርኒፍና ክንሰርሓሉ ዘለና፣ ብግልና እውን ክንሰርሓሉ ዘለና ነጥቢ ኮይኑ ይስምዓኒ። ኣይ ሆፕ እዚኣ ትምህርቲ እዚኣ ወሲድና ነፍሲ ወከፍና ካብ ሎሚ ተበጊስና እንታይ ክገብር ይኽእል፣ ብኸመይ ክዳሎ ይኽእል፣ ብኸመይ ብዛዕባ ቢዝነስ፣ ብዛዕባ ካልእ፣ ብዛዕባ ዓበይቲ ነገራት ክፈልጥን ክምኮርን ይኽእል። መፅሓፍ ድየ ከንብብ ዘለና? ኣንብብ። ትምህርቲ ዲኻ ትወስድ ዘለካ? ውሰድ። ካልእ ዩኒቨርሲቲ ኣቲኻ ዲኻ ትመሃር ዘለካ? ተማሃር፣ እቲ ዕድል እንተሎ። ምኽንያቱ ፅባሕ ንግሆ ብዝበለፀ ንሃገርካ፣ ነታ ትፈትዋ ዓድና ከተገልግላ፣ ከተገልግል እያ መንታ እናበልኩ እዛ ኣርእስቲ ኣብዚ ክዛዝም ይደሊ። ኣይ ሆፕ ካብቲ ፀርፊ ናይ ፑቲን ዋላ ይፅረፈና ካብኡ ክንምሃሮ ንኽእል ኣሎ። እንታይ ፅቡቕ ክንገብር ንኽእል ካብኡ ወሲድና ነቲ ሕርቃን ከመይ ጌርና ኣብ ነጥበ መቐይሮ ናይ ዓድና ናይ ህዝብና ንገብሮ እያ ክትሕግዘና ኢለ ጌረያ። ተፈቲኹማ ላይክ ኣብዋ፣ ናብ ካልኦት ኣብፅሕዋ፣ ቢኮዝ ንኻልኦት ሰባት እውን ሰርቭ ክትገብር ትኽእል ትሕዝቶ ስለ ዘለዋ እናበልኩ ኣብዚ ክውድየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።